ኣርእስተ ዜና። ኮሚሽን ሃገራዊ ዘተ ኢትዮጵያ መድረኽ ምእካብ ኣጀንዳን ምፍላይ ተሳተፍትን ክልል ትግራይ ኣብ ከተማ ኣዲስ ኣበባ ሆቴል ስካይላይት ኣብ ምስላጥ ይርከብ። ሻውዓይ ሓፈሻዊ መረፃ ዴሞክራሲያዊ ንሕንሕ መረፃ ንምክያድ ዘኽእል ሃዋህው ምፍጣሩ ልዑል ዝላ እዩ ክብል ሓበራዊ ቤት ምኽሪ ፓርትታት ፖለቲካ ኣዲስ ኣበባ ኣፍሊጡ። ካብ ዜና ወፃኢ፣ ፕሬዚዳንት ዩክሬን ቮሎዲሚር ዜለንስኪ ንበዓል ፋሲካ ምቁራፅ ተኹሲ ንክግበር ንሩስያ ፃውዒት ኣቕሪቦም። ሰላም ዝኸበርኩም ተመልከትና፣ ከመይ ኣምሲኹም? ልክዕ ሰዓት 1 ኮይኑ ከምቲ ልሙድ መኣዲ ዜና ሒዝና መፂና ኣለና። ዜናታት ብምምራሕ ምሳኹም ፀንሕ ኣነ ብርሃን ፍስሃ። ፈለማ ብሓፂር ዜናታት ክንጅምሮ ኢና። ኮሚሽን ሃገራዊ ዘተ ኢትዮጵያ ምስ መዳርግቲ ኣካላት ክልል ትግራይ መርሃ ግብሪ ምእካብ ኣጀንዳን ምፍላይ ተሳተፍትን ምክያድ ጀሚሩ። ዋና ኮሚሽነር እቲ ኮሚሽን መስፍን ኣርኣያ ኣብቲ መርሃ ግብሪ መጀመሪ ኣብ ዝገበርዎ መደረ፣ ክልል ትግራይ ኣብ ከይዲ እቲ ምኽክር ምስታፍ ሃገራዊ ፀገማት መፍትሒ ንምቕማጥ እጃሙ ዕዙዝ ምዃኑ ገሊፆም። ብዘይ ተሳትፎን ኣካታታይነትን ትግራይ እቲ ሃገራዊ ዘተ ሽትኡ ክወቅዕ ኣይኽእልን ዝበሉ እቶም ዋና ኮሚሽነር፣ ብዝተፈላለዩ ምኽንያታት ኣብዚ መድረኽ ተሳቲፎም ሓሳቦም ከዋፅኡ ዘይከኣሉ ኣካላት ንምቕባል እቲ ኮሚሽን ኩሉ ግዘ በሩ ከም ዘይዕፆ እውን ኣፍሊጦም እዮም። ኣብቲ ንሰለስተ መዓልታት ዝካየድ መርሃ ግብሪ ፓርትታት ፖለቲካን ተወከልቲ ትካላት ሃይማኖትን ሓዊሱ ተወከልቲ ዝተፈላለያ ትካላት እናተሳተፉ ይርከቡ። ፀገም ህዝቢ ትግራይ ንምፍታሕ ምስ መንግስቲ ፌደራል ኢድን ጓንትን ኮይንና ክንሰርሕ ይግባእ ክብላ ወይዘሮ ኬርያ ኢብራሂም ተዛሪበን። ነበር ኣፈ ጉባኤ ቤት ምኽሪ ፌዴሬሽን ወይዘሮ ኬርያ ኢብራሂም ምስ ኢዜኣ ብቋንቋ ትግርኛ ኣብ ዝነበረን ፃንሒት፣ ኣብ ፅባሕ እቲ ሃገራዊ ለውጢ ኣብ መንጎ እቲ ናይ ለውጢ መንግስትን ነበር መራሕቲ ህወሓትን ዝነበረ ቀንዲ ኣፈላላይ መበገሲኡ ኣነ ዘይቆፃፀሮ ወይ ድማ ንዓይ ዘይለኣኽ ኣመራርሓ ክህሉ የብሉን ዝብል ዘይተገደበ ፃምእ ስልጣን ነበር ህወሓት እዩ ኢለን። ኣብቲ እዋን ዝተለወጠ ስርዓት ኣብ ዘይነበረሉ ኣሃዳዊ ስርዓት መፂኡ እዩ። እቲ ሕገ መንግስቲ ኣፍሪሱ ኣሃዳዊ ስርዓት ንምትካል እዩ መፂኡ። ፌደራላዊ ስርዓት ከፍርስ እዩ እናበልና ህዝብና ኣለዓዒልና ናብ ዘይተደለየ ጎንፂ ኣቲና ኢና እውን ኢለን። ሕዚ እውን እንተኾነ እቲ ናይ ለውጢ መንግስቲ ሪፎርም እምበር ዝቐየሮ ፌደራላዊ ስርዓትን ሕገ መንግስትን ኣብ ዘይብሉ ንህዝቢ ትግራይ ዳግማይ ንምትላል ተመሳሳሊ ፕሮፓጋንዳ ምጥቃም ግቡእ ከም ዘይኮነ ህዝቢ ትግራይ ክግንዘብ ይግባእ ክብላ ተሓሳሲበን። ኣብ ሻውዓይ ሓፈሻዊ መረፃ ነታ ከተማ ዝምጥን ዴሞክራሲያዊ ንሕንሕ መረፃ ንምክያድ ዘኽእል ሃዋህው ምፍጣሩ ልዑል ዝላ እዩ ክብል ሓበራዊ ቤት ምኽሪ ፓርትታት ፖለቲካ ኣዲስ ኣበባ ኣፍሊጡ ኣሎ። ኣካቢ እቲ ሓበራዊ ቤት ምኽሪ ማሩ ጃኔ ኣብ ዝሃብዎ ጋዜጣዊ መግለፂ፣ ኣብ ከተማ ኣዲስ ኣበባ ክሳብ ሕዚ ዘሎ ከይዲ መረፃ ሰላማዊ ብዝኾነ መገዲ እናተወገነ ከም ዝኾነ እዮም ኣብሪሆም ዘለዉ። እቲ ሓበራዊ ቤት ምኽሪ ንሕፁያት ኣባላት፣ ንኣባላት ፓርትታትን ደገፍትን ኣብቲ መረፃ ሃናፂ ግደ ንምፅዋት ዘኽእሎም ስልጠና ከም ዘመቻቹ ኣመላኺቶም። ኣብዚ ሕዚ እዋን ነታ ከተማ ዝምጥን ዴሞክራሲያዊ ንሕንሕ መረፃ ንምክያድ ዘኽእል ሃዋህው ምፍጣሩ ዝገለፁ እቶም ኣካቢ፣ እዚ ድማ ፓርትታት ፖለቲካ ንመራፂ ህዝቢ ኣማራፅታት ፖሊሲኦም ብነፃነት ንምቕራብ ኣኽኢሉ እዩ ክብሉ ተዛሪቦም። ባንኪ ቻይና ንመፈፀሚ ህንፀት ዓለም ለኸ መዕርፎ ነፈርቲ ቢሾፍቱ ሓገዝ ፋይናንስ ንምግባር ድሌት ኣርእዩ። ካብ ሚኒስቴር ገንዘብን ግሩፕ መገዲ ኣየርን ዝተውፃፀአ ልኡኽ ኢትዮጵያ ምስ ኣመራርሓ ባንኪ ቻይና ዕዉት ዘተ ኣካይዱ ኣሎ። ኣብቲ እዋን ዘተ ፕሮጀክት ዓለም ለኸ መዕርፎ ነፈርቲ ቢሾፍቱ ቴክኒካል ዲዛይን፣ መዛዘሚ ግዘ ሰሌዳ እቲ ፕሮጀክትን ዘድልዮ ፋይናንስን ብዝምልከት ንኣመራርሓ ባንኪ ቻይና ገለፃ ተገይሩሎም። እቲ ፕሮጀክት ኢትዮጵያ ከም ንግድን ቱሪዝምን ዝበሉ ዓውድታት እቲ ዞባ ብምጥንኻር ንዕቤት ቁጠባ ወሳኒ ግደ ከም ዝህልዎ ልኡኽ ኢትዮጵያ ኣብሪሁ እዩ። ኣመራርሓ ባንኪ ቻይና ብግደኦም፣ እቲ ባንኪ ኣብ ኣፍሪካ ኣብ ዝርከባ ፕሮጀክትታት መገዲ ኣየር ኢንቨስት ናይ ምግባር ልምዲ ከም ዘለዎ ብምግላፅ፣ ንመህነፂ ዓለም ለኸ መዕርፎ ነፈርቲ ቢሾፍቱ እውን ሓገዝ ፋይናንስ ንምግባር ድልየት ከም ዘለዎ እዮም ተዛሪቦም። ማዕዲ ዜና ብምክትታል ትርከቡ ተመልከትቲ፣ ሕዚ ድማ ብዝርዝር ናብ ዝሓዝናዮም ዜናታት ክሕልፈኩም። ኮሚሽን ሃገራዊ ዘተ ኢትዮጵያ መድረኽ ምእካብ ኣጀንዳታትን ምፍላይ ተሳተፍትን ክልል ትግራይ ኣብ ከተማ ኣዲስ ኣበባ ሆቴል ስካይላይት ኣብ ምስላጥ ይርከብ። ተሳተፍቲ እቲ መድረኽ ብወገኖም ኮሚሽን ሃገራዊ ዘተ ዘሳልጦ ንዘሎ መድረኽ ብምንኣድ ከም ኩሉ ኢትዮጵያዊ ጸገም ህዝቢ ትግራይ ዝፍታሕ ብዘተ ስለ ዝኾነ ግዜኦም ከምዚኦም ዝበሉ መድረኻት ክቕጽሉ ተላብዮም ኣለዉ። ናዝሬት በሪሁ ኣዘራሪባቶም ኣላ፣ ተኸታቲልና ንመለስ። ብጣዕሚ የቐንየለይ። እቲ ሃገራዊ ምኽክር ኮሚሽን ምስ ልዕሊ 3 ዓመት ዝኸውን ካብ ትቋቋም ኣብ ኩሉ ከባቢታት ኢትዮጵያ እንዳዘረ እስካብ ውጭ እውን ዲያስፖራ ኣጀንዳ ኢና። ኣብ ኢትዮጵያ ፍልይ ዝበለ ልምዲ እዩ። ካብቶ ኢትዮጵያ በርካታታት ናይ መንግስቲ ለውጥታት ይግበር። እቲ ሓደ ነቲ ሓደ ጸገም ፈቲሐ ኢሉ ይመጽእ። እቲ ጸገም ግን ዘላቒ ዝኾነ እናተፈትሐ ከም ዘይምዃኑ፣ ስለዚ ነዚ ዋና መፍትሒኡ ብዘተ እዩ ክፍታሕ ዘለዎ ዝብል መንግስቲ እውን ኦልሞስ ገለልተኛ ዝኾኑ ምሁራን ኮሚሽን ተዋቒሩ ናብ ስራሕ ከም ተኣትወ ይፍለጥ እዩ። ስለዚ እዚ መሰረተ ገይሩ ኣብ ኩሉ ክልላት ኢትዮጵያ ኣብ ናይ ውጭ እውን ምኽክር እንዳግበረ ከም ዝጸንሐ እዩ። ኣብ ትግራይ እውን ከምቲ በተለይ ሎማዓንቲ ሪፖርት ዘቕረቡልና ምስቲ ናይ ግዜያዊ ምሕዳርን ምስ ዝተወሰነ ምሁራት፣ ሲቪል ማሕበረሰባት ተደጋጋሚ ልዕሊ 22 ግዜ ዝኾን መድረኽ ከም ዝፈጠሩ እዩ ተፈጢሩ። ስለዚ ኣብ ኢትዮጵያ ምኽክር ክልመድ ዘለዎ ማለት እዩ። ማንም ሰብ ኣፈላላይ ክህልወና ይኽእል እዩ። ስለዚ ኣፈላላይና ብምኽክር ብዙሕ ብዝደገፎ ወይ ከዓ ንህዝቢ ብዝደግፎ ኣጀንዳ ናይ ሓባር እናተግበረ እናፈታሕና እንተኸይድና ኢትዮጵያ ዘላቒ ዝኾነ ሰላም ተምፀሉ ዕድል ይፍጠር እዩና። ምኽክር ኮሚሽን ኣነ ብጣዕሚ ደስ ካብ ዘለኒ መዓልቲ እዩ። ልምዲ ክውሰድ ዘለዎ ኦረዲ ምኽክር ዝፀልእ ማሕበረሰብ የብልናን። ከም ትግራይ እውን ምኽክር ዝፀልእ ማሕበረሰብ የብልናን። ግለሰባት ወይ ከዓ ዝተወሰነ ቡድን እቲ ምኽክር ከም ዘይኮነ ገለ ኢሉ ቻለንጅ ንኽገብር ንሰምዕ ኣለና። ከም ህዝብና ግን ብምኽክር ዝኣምን ማሕበረሰብ እዩ ዘለና። ኣተዓባብያና ይኹን ስነ ልቦና፣ ሃይማኖትና፣ ባህልና ብምኽክር ንዘጋጥም ጸገም ብምኽክር ዝፈትሕ ማሕበረሰብን እሴትን እዩ ዘለና። ስለዚ ኣብቲ ካሊኦ ኣብ ኩሉ ምኽክር ተገይሩ ኣጀንዳ ናይ ምስብሳብ ስራሕቲ ከም ተሰርሐ፣ ኣብ ትግራይ ድማ ንሱ ትግራይ ዘዘየተየሉ ናይ ኢትዮጵያ ዘተ ምሉእ ክኸውን ስለ ዘይኽእል እቲ ምኽክር ኮሚሽን እቲ ከምቲ ዓንቶ ዝበልክዎ ተደጋጋሚ ምስ ሲቪል ማሕበረሰባት፣ ምስ ምሁራን፣ ምስ ግዜያዊ ምሕዳር ምቹው ኩነታት ንምፍጣር ጻዕሪ ከም ዝገበረ፣ ኣብ መወዳእትኡ ግን በተለይ መቐለ ከካይዶ ሓሲቡ ዝነበረ ክሳኻዕ ብዘይምኽኣሉ ግን ድማ ናይ ተጋሩ ምኽሪ ኣድላይ እዩ ብዝብል ኣብ ርእሰ ከተማና ናይ ኣዲስ ኣበባ ርእሰ ከተማ ስለ ዘላ ኢትዮጵያ ርእሰ ከተማ ኣዲስ ኣበባ ኮይንና ምግባርና ናይ ባዕልና ዓዲ እስካብ ዝኾነ ብዙሕ ትግራዋይ ድማ ኣብዚ መፂኡ ብነፃ ኮይኑ ገለልተኛ ኮይኑ ካብ ዝኾነ ስግኣት ሓሳብ ክህሉ ዕድል ብምምችቻው ብጣዕሚ እየ ከመስግኖም ዝደሊ። ግን ድማ እዚ ናይ መጀመርያ ከምቲ ኣብቲ መድረኽ እውን ዝግለፅ ነበረ ናይ ትግራይ ክልል ናይ መጀመርያ ናይ ምኽክር ናይ ኣጀንዳ ምስብሳብ ናይ ዛዕባታት ዝትየሉ እዩ። ካብዚ ቀፂሉ ድማ ምስ ኩነታት እናተመዓረበ ዝኸደሉ ኩሉ ማሕበረሰብና ልክዕ ኣብቲ ካሊእ ክልል ከም ዝተገበረ ካብ ወረዳ ጀሚሩ እቲ ሓረስታይ ማሕበረሰብና ዘልዕሎ ሓሳብ ኣሎ፣ ብሰላም ዘለዎ ድልየት፣ ተብኡ ዘሎ ምምሕዳራዊ ይኹን ኩሉ እቲ ማሕበረሰብ ዘሎ ምሁር ዝብል መንእሰይ ይኹን ናቱ እውን ክስማዕ ግን ድማ ብብዙሕ ካብ ኩሉ ዞባታት ካብ ኩሉ ወረዳታት ኦልሞስት ኣብዚ እናረኣኽዎም ኣለዉ። ስለዚ ኩሉ ተረኺቡ ልዕሊ ካብቲ ተሓሲብሉ ዝነበረ ኣብዚ ናይ ሎማዓንቲ ልዕሊ 400 ኣከባቢ እዩ ተፀዊዑ ነይሩ። ግን እቲ ኣዳራሽ መሊኡስ ደው ኢሉ እዩ። ክንደይ ዝኣክል ንዘተ ድልው ከም ምዃኑ፣ መንእሰይና ክንደይ ዝኣክል ድልው ኮይኑ ምሁር፣ ክንደይ ዝኣክል እቶም ናይ ፖለቲካ ኣፈላላይ ዘለዎም እውን ኣብዚ መፂኦም ኣጀንዳ ክነቕርብ ብምባሎም ኢና። ስለዚ እቲ ምኽክር ኮሚሽን ክምስገን ዘለዎ እዩ። ካብቲ ካሊእ ግን ንሰላም ዝኾነ ይኹን ሰላም ዘተ ኣየድልየንን ዝብል ውድብ ክፍጠር የብሉን። ዘተ ብዘተ ክኣምን ኣለዎ፣ ብሓሳብ ክኣምን ኣለዎ እምበር ኣነ ዝበልክዋ ጥራሕ እያ፣ ኣነ ዝበልክዋ ተዘይትኸውን እንተኾይና ትኽክል ኣይኮነን ዝብል ቡድን ወይ ከዓ ጉጅለ ትኽክል ክኾን ኣይኽእልን። ናይ ህዝቢ ከምኡ ዓይነት ዝብል ማሕበረሰብ የብልናን። ስለዚ ብዘተ ኢና ክንኣምን። ኣብ ኢትዮጵያ ከንብረና ዝኽእል፣ ጎዲልና እንብሎም፣ ክስተኻኸል ኣለዎም እንብሎም፣ ኣጀንዳና ክተሓዘልና ዝብል ነፃ ኮይኑ ምቕራብ እዩ እቲ መድረኽ ተኸፊቱ ዘሎ። እስካብ ሕጂ ብዘሎ እውን ነፃ ዝኾነ ህዝቢ ዝመሰሎ ሓሳብ እንዳልዐለ እዩ ዘሎ። እሱ መሰረተ መወዳእቱ ድማ ንሪኦ ንኸውን ማለት ኢና። ናይ ትግራይ ዛዕባ ዘቕርብ ምሁር ኣሎ፣ እዚ ዘቕርብ መንእሰይ ኣሎ፣ ዘቕርብ ወላዲ ኣሎ፣ ኣዴታት ኣለዋ። ስለዚ እዚ ድማ ልክዕ ኣብቲ ዝተገበረሉ ኣጀንዳና ሒዝና ናብቲ ምኽክር፣ ናይ መወዳእታ ምኽክር ዝግበረሉ ናብቲ ጉባኤ ዘቕርብ ኩነታት ዘድሊ እሞ ኣየድልየናን ዝብል ኣተሓሳስባ ክነወግዶ እዩ ዘለና። ከምኡ ዝብል ሓደ ሓደ ፅሑፋት እንዳረኣኹ ስለ ዝነበርኩ እዩ። ግን ድማ ካብቲ ማሕበረሰብ፣ ካብቲ ናይ ሎማዓንቲ ኣመፃፅኣ ክትርኢ ከለኻ ግን ተገዲቡ እዩ እምበር፣ ብጣዕሚ ብዙሕ ዝኾነ ብምኽሪ ትግራይ ሰላም ክትኾን ኣለዋ፣ ጦርነት ይኣኽለና፣ ስለዚ ኣፈላላይ ክህልወና እዩ፣ ዝተበደልናዮ ነገር ክህሉ ይኽእል እዩ። ስለዚ ከም ህዝቢ ድማ ህዝብና ኣፈላላይ ዝፈጠረልና ኩነታት ኣጀንዳና ክነሰባስብ ኢና ተራኺብና ዘለና እሞ ብጣዕሚ ደስ ኢሉኒ። ነገራት ኩሉ ስለ ትግራይ ይምልከተና እዩ። ዘይምልከቶ ሰብ ኣነ ባዕለይ እውን ናይ ህዝበይ እውን ወኪለ ክዛረብ ዝደሊ፣ ነገራት ኩሉ ብምኽክር እዩ ክኾን ዘሎ። ናብ ዘይተደለየ ግጭታት ምእታው ከም ሃገር ከም ክልል ብጣዕሚ ጎዳኢ እዩ። ብኢኮኖሚ፣ ብማሕበራዊ፣ ፖለቲካ ሕዚ ትግራይ እንተሪእና ሰላም ኣሎ ኢልካ ንምሕሳብ እውን ከቢድ እዩ። እዚ ሰላም ንክኸውን ደሞ ብዘተ እዩ ክኾን ዝግብኦ። ግጭት ዝሓለፈ ነገራት ኩሉ ዝባኸኑ ነገራት ርኢናዮም ኢና። ኣባና እውን ኣብ ባዕልና እውን ዘጋጠመ ኢኮኖሚያዊ ተፅዕኖ ፖለቲካዊ ነይሩ እዩ። ብከምዚ ዓይነት መድረኻት ኢኻ ክትፈትሖም ትኽእል። ከምዚ ዓይነት ነገራት ብሓይሊ ብጉልበት ተይኮነስ ብንግግር ብዘተ ብሓደ ተቐራሪብካ ተነጋጊርካ ኢኻ ከም ሃገር ስልጡን ክትኾን ትኽእል። እና እዚ መድረኽ ፅቡቕ ኢለ እየ ዝኣምን። ቀፃሊ ኣብ ኣዲስ ኣበባ ጥራሕ ዘይኮነስ ኣብቲ ክልል ከይድካ እስካብ ታሕቲ ወሪድካ ዝዓበየ ማሕበረሰብ ትግራይ ስለ ዝኾነ ዘሎ ንዕኡ ኣመያይጥካ ሰላም ዘይደሊ ማሕበረሰብ ኣሎ ኢለ ይሓስብ ናብ ትግራይ። እዚ ምኽክር እዚ ያው ሃገራዊ ምኽክር ኮሚሽን ከም ዝፍለጥ ሃገራዊ ምኽክር ንሃገራዊ ምርድዳእ ኢሉ ኣንጊቡ እናሰርሐ ይርከብ። እዚ ከዓ ብፍላይ ትግራይ ቅድሚ ሕዚ ኣጀንዳ ስለ ዘይተኣከበ፣ ናይ ሓባር ንግግር ስለ ዘይተገበረ፣ ሎማዓንቲ ካብ ዕለት 23 እስካብ ዕለት 25 ናይ ሓባር ምክክር እናተገበረ ይርከብ። እዚ ድማ ብፍላይ ትግራይ ዘይብሉ ምኽክር ሙሉእነት ንሃገረ ኢትዮጵያ ሙሉእነት የብሉን ተባሂሉ ስለ ዝተኣመነ ንቐጻሊ ተስፋ ዝገብር ምኽክርን ኢትዮጵያውያን ብሓባር ብተኣማናይነት፣ ኣሳታፋይነት፣ ኣካታችነት፣ ህብረ ብሄራውነት ዝመጠነ ንቐጻሊ ተስፋ ዝህብ ምኽክር እዩ ኢለ እየ ዝኣምን። ብሓቂ ኣብ ሃገርና ዘጋጠመ ኲናት ከም ዝፍለጥ ብጣዕሚ ዝሃሲ ኣካላዊ፣ ስነ ልቦናዊ፣ ቁሳዊ ጉድኣት ኣውፂሑልና እዩ። ካብዚ ዝተረፈ ህዝቢ ትግራይ ብሓደ ተኣኻኺቡ ምዚ ግዜ እዚ ርዒና ብምንጋሪ ብእውነት ኣነ ዝተሰምዐኒ ስምዒት ብፍላይ ዝፈልጦም ሰባት ስለ ዝረኣኹ ብጣዕሚ እየ ተሓጒሰ፣ ብሓቂ ማለት እዩ። ብሓቂ ብህይወት ስለ ዘለና ኢና ከዓ እቲ ህይወት ዝቕፅል ዘሎ፣ እቲ ምኽክር ዝቕፅል ዘሎ። ኢትዮጵያ ትቕፅል እያ፣ ኢትዮጵያ ክትዓቢ እያ፣ ኢትዮጵያ ክትሻገር እያ ንብል ዘለና ከዓ ዝተረፍና ትውልዲ ንትውልዲ ስለ ዝነሻግር እዩ። እቲ ሓቂ ከዓ እሱ ስለ ዝኾነ እዩ። ኲናት ማእኸላይ ምብራቕ ብዝፈጠሮ ቅልውላው ሃገራት ካብ ጽግዕተኝነት ንምንጋፍ ዘኽእል ዘላቒ መፍትሒ ዝኾኑ ኣማራፅታት ፖሊሲ ምኽታል ንክጅምራ ዘኽእል እዩ። ኢትዮጵያ እውን ምርግጋፅ ሉዓላውነት ምግብን ኣማራፂ ሓይልን ንምስፋሕ ኣቐዲማ ዝጀመረቶም ስራሕቲ ውፅኢቶም ብተግባር ትርኢ ኣላ። ንፀብፃብ ኣስማረ ብርሃኑ፣ ጌታቸው ኣለሙ። ኣብ ማእኸላይ ምብራቕ ብሰንኪ ዝተፈጠረ ቅልውላው ኢኮኖሚ ዓለም ናብ ከቢድ ቅልውላው ተሳጢሑ እዩ። ኣሜሪካን እስራኤልን ኣብ ልዕሊ ኢራን ኲናት ምውልዐን ስዒቡ ድማ 20 ሚእታዊ ነዳዲ ዓለምና ዝመሓላለፈሉ ወሽመጥ ሆርሙዝ ተዓጽዩ እዩ። እዚ ድማ በብሃገራቱ ዋጋ ነዳዲ ኣዝዩ ንክውስኽ ካብ ምግባሩ ብተወሳኺ ሕጽረት ቀረብ እውን ፈጢሩ እዩ። ኣብ ኣታዊ ፍርያት ሙሉእ ብሙሉእ ጽግዕተኛ ዝኾና ሃገራት ድማ ኣብ ከምዚ ዓይነት ጸገም ብዝኸፍአ ብርኪ ተጎዳእቲ ይኾና እየን። ሃገራት ናብ ከምዚ ዓይነት ፈተና እንትሳጥሓ ብዘላቕነት ካብ ጽግዕተኛነት ዘውፅኡ ፖሊሲታት ንክኽተላ ጽቡቕ ኣጋጣሚ ክኸውን እዩ ዝብል ድማ ሓሳብ ምሁራን እዩ። ችግር ወደ ፈጠራ ይወስድሃል። ጸገም ናብ ምህዞ ይወስደካ እዩ። ነቲ ጸገም ንምፍታሕ ዘላቒ ዝኾነ መፍትሒ ትደሊ። ከምዚ ዓይነት ዕድላት የምጽእ እዩ። ስለዚ እዞም ሓደጋታት፣ እዞም ጸገማት ናብ ዕድል ምቕያር ዝኽእል ለውጢ ኣተሓሳስባ፣ ከምኡ እውን ናብ ምህዞ ክወስድ ዝኽእል ሓዱሽ ፖሊሲ ንኽህሉ እውን ይሕግዝ እዩ። ኣብ ነዳዲ ፍጹም ጽግዕተኛታት ኢና። ኣብ ዘበናዊ ድኹዒ እውን ፍጹም ጽግዕተኛታት ኢና። ከምኡ እውን ምስ ምግቢ ዝተኣሳሰሩን ንምንባር ኣድለይቲ ዝኾኑን እታወታትን ፍርያትን ካብ ወጻኢ ነእቱ ኢና። ነዚኦም ኣብ ውሽጢ ዓዲ ብዝፈሪ ፍርያት ምትካእ። ገሊኦም ድማ ናይ ቅብጥር ወይ ድማ ቅንጦት እዮም ክንብሎም እንኽእል፣ ንምንባር ኣድለይቲ ዘይኮኑ ግን ካብ ወጻኢ እነምጽኦም ፍርያት ነዛ ሃገር ንልዑል ሸርፊ ወጻኢ ዘሳጥሑ፣ ንዕኦም ኣብ ምንካይ ትኹረት ዝገበረ ፖሊሲን ምንቅስቓስን እዛ ሃገር ንኽተሰጉም የገድዳ እዩ። እዚ ድማ ኣብ ከይዲ ስትራቴጂካዊ ነጻነት እዛ ሃገር ናብ ዝተማልአ ምዕራፍ ንኽትከይድ ኣስተዋጽኦ የበርክት። እዚ ኣብ ሃገራት ማእኸላይ ምብራቕ ዝተፈጠረ ቅልውላው ቅርበት ጂኦፖለቲካ ኣብ ልዕሊ ዘለወን ከም ኢትዮጵያ ዝበላ ሃገራት ዝፈጠሮ ጸቕጢ ድማ ክብ ዝበለ እዩ ዝኸውን። ብምዃኑ ድማ ከምዚ ዓይነት ጸገም ብዘላቕነት ንምፍታሕ ኢትዮጵያ ኣቐዲማ ዝጀመረቶ ኣማራጺ ፍልፍል ሓይልታት ናይ ምጥቃም ፖሊሲ ክጠናኸር ዝግብኦ ጉዳይ እዩ። ሶሉሽኑ ምንድን ነው? ራሳችንን መቻል። መፍትሒኡ ዓርስና ምክልኻል እዩ። ንኣብነት ኣብ ቀረባ እዋን ጋዝ ካሉድ ምውጻእ ጀሚሩ እዩ። ብጋዝ ብዙሕ ነገር ክንሰርሕ ንኽእል ኢና። ተፈጥራዊ ድኹዒ ክንሰርሕ ንኽእል ኢና። እዘን ናይ ከተማ ኣውቶቡሳት ብጋዝ ከነንቀሳቕሰን ንኽእል ኢና። ካልእ ኢትዮጵያ ዝሰርሓቶ ዓብዪ ነገር ብኤሌክትሪክ ዝሰርሓ መካይን ምትእትታው ምጅማራ እዩ። ቅድሚ 2 ዓመት ካብ ሎሚ ጀሚሩ ብቤንዚን ዝንቀሳቐሳ መካይን ናብ ኢትዮጵያ ኣይኣትዋን ኢላ ኣብ ዓለም ንመጀመርያ ግዜ ፖሊሲ ዘውፀአት ኢትዮጵያ እያ። ኣብቲ እዋን ኣነ ናብ ቢቢሲ ወፂኤ ኣረዲኤ ነይረ። ዓብዪ ጉዳይ እዩ ነይሩ። ሽዑ ከመይ ኣብ ምዕባይ ትርከብ ሃገር እዚ ተውፅእ ተባሂሉ ነይሩ። ሕዚ ግን ጽቡቕ ኮይኑ ኣሎ። ትኽክለኛ ፖሊሲ እዩ ነይሩ። እዞም ባዕልኻ ናይ ምኽኣል ስጉምታት ናጽነት ፖሊሲ ዝፈጥሩ ኣብ እዋን ዲፕሎማስያዊ ርክብ እውን ብኢድ ኣዙር ኢድ ካብ ምጥምዛዝ ዘድሕኑ እዮም። በምግብ ራስክን አልቻልክም ማለት በሌሎች ኃይሎች የመዘወር እድልህ ከፍተኛ ይሆናል። ብምግቢ ዓርስኻ ኣይከኣልካን ማለት ብኻልኦት ሓይልታት ናይ ምጥምዛዝ ዕድልካ ልዑል እዩ ዝኸውን። እዚ ማለት ድማ ናጽነት ፖሊሲ የብልካን ማለት እዩ። ናጽነት ፖሊሲ እንተዘይሃልዩካ ድማ ልኡላውነትካ ዝተማልአ ይኸውን። ዝተማልአ ልኡላውነት ማለት እተሰጉሞ ዝኾነ ዓይነት ፖሊሲ ብዓርስኻ ልክዕ ቀሪጽካ ትትግብር ማለት እዩ። ኣብ ውሽጢ ዓዲ ናይ ምፍራይ ምንቅስቓስ ትኽእል እንተኾይንካ ዝተማልአ ልኡላውነትካ ክተቐጽል ትኽእል ኢኻ። ዝተማልአ ልኡላውነት ናጽነት ፖሊሲ ይህበካ። ናጽነት ፖሊሲ እንተሃልዩካ ድማ ዝኾነ ዓይነት ፖሊሲ ብናይ ባዕልኻ ዓቕምን መንገድን ናይ ምሕንጻጽን ናይ ምፍጻምን ናጽነት ይህበካ ማለት እዩ። ኢትዮጵያ ኣብ ዝሓለፉ ዓመታት ብናይ ባዕልኻ ፍርያት ባዕልኻ ንምኽኣል ዝገበረቶም ወፍርታት ብሄራዊ ረብሓ ዝሕልው ርክባት ንምግባር ዘኽእሉ ምዃኖም እንደተረኣዩ እዩ። ክቡራት ተመልከትቲ፣ ዜና ዕዳጋ ይቕጽል። ኣብ ዝሓለፉ 8 ኣዋርሕ ብዝተገብረ ቁጽጽር ብዘይሕጋዊ መገዲ እናተዘዋወረ ዝነበረ 1 ሚልዮን ሊትር ነዳዲ ተታሒዙ ክብሉ ሚኒስትር ንግድን ዞባዊ ምትእስሳርን ካሳሁን ገፌ ገሊጾም ኣለዉ። ቀዋሚ ኮሚቴ ጉዳያት ንግድን ቱሪዝምን ባይቶ ወከልቲ ህዝቢ ኣፈጻጽማ ስራሕ 8 ኣዋርሕ ሚኒስትር ንግድን ዞባዊ ምትእስሳርን ገምጊሙ። ዶክተር ካሳሁን ጎፌ ኣብቲ እዋን ከም ዝበልዎ፣ ብህንፀት ዝተፈላለዩ መሰረተ ልምዓትን ካልኦት ምኽንያታትን ጠለብ ነዳዲ ወሲኹ ኣሎ። ብምዃኑ ድማ እዚ ድሌት ንምምላእ ልዑል ጻዕሪ ብምግባር ነዳዲ ካብ ወጻኢ እናኣተወ ከም ዝኾነ እዮም ገሊጾም ዘለዉ። ነዳዲ ከይባኽንን ንዝተሓሰበሉ ዕላማ ክውዕልን ንምግባር ስራሕቲ ቁጽጽር እናተሰርሐ ምዃኑ ብምሕባር፣ ኣብ ዝሓለፉ ሸሞንተ ኣዋርሕ ብዝተገብረ ቁፅፅር ብዘይሕጋዊ መገዲ እናተዘዋወረ ዝነበረ 1 ሚልዮን ሊትሮ ነዳዲ ተታሒዙ ኣሎ ኢሎም። ምስቲ ዘይሕጋዊ ተግባር ተታሒዙ 658 ሰባት ሕጋዊ ስጉምቲ ከም ዝተወስደ እውን ተዛሪቦም። ምስ ምዕፃው ወሽመጥ ሆርሙዝ ተታሒዙ ፀገም ምስ ተፈጥረ ብዝተፈላለዩ መገድታት ካብ መራኽብ ነዳዲ ብምግዛእ ሰለስተ ግዘ ምቕራብ ተኻኢሉ ኢሎም። ኣብ እዋናዊ ዓለም ለኸ ቀረብ ነዳዲ ፀገም ዘጋድዱ ውልቀ ሰባትን ኩባንያታትን ከም ዘለዉ ብምሕባር፣ ኣብ ቀፃሊ ምስ ኩባንያታት ኣቕረብቲ ነዳዲ ሕግን ቴክኖሎጂን ዝተኸተለ ኣሰራርሓ ከም ዝዝርጋሕ እውን ሓቢሮም። ናብ ዜና ወፃኢ እንትንሰግር ድማ፣ ፕሬዚዳንት ዩክሬን ቮሎዲሚር ዘለንስኪ ንበዓል ፋሲካ ምቁራፅ ተኹሲ ንክግበር ንሩስያ ፃውዒት ኣቕሪቦም። እቶም ፕሬዚዳንት ድሕሪ ክልተ ሰሙን ዝኽበር በዓል ፋሲካ ኦርቶዶክስ ክርስትያን ምኽንያት ብምግባር ሃገሮም ንምቁራፅ ተኹሲ ድልውቲ ከም ዝኾነት እዮም ገሊፆም ዘለዉ። ብፍላይ ኣብ ዓለም ለኸ ዕዳጋ ነዳዲ ዘጋጠመ ፅዕንቶ ንምንካይ ኣብ መሰረተ ልምዓት ሓይሊ ዝግበሩ መጥቃዕትታት ጠጠው ንክብሉ እዮም ሓቲቶም ዘለዉ። ኣብ በዓል ፋሲካ ምቁራፅ ተኹሲ ንምግባር ድሉዋት ኢና ዝበሉ እቶም ፕሬዚዳንት፣ ብዛዕባ ህይወት ሰብ ዝሓስብ ዝኾነ ይኹን ኣካል እቲ ጎንፂ ብዘላቕነት ጠጠው ንክብል ክሓስብ ኣለዎ እውን ኢሎም። ኬቭ ኣብ መሰረተ ልምዓታት ሩስያ ትፍጽሞም መጥቃዕትታት ጠጠው ንክተብል መሓዙት ሃገራት ምኽሪ ሓሳብ ምቕራበን ብምሕባር፣ ሩስያ መሰል መጥቃዕትታት ዘይትፍጽም እንተኾይና ሃገሮም እውን ዝቐረበ ጻውዒት ከም እትቕበል ኣረጋጊጾም። ተመልከትቲ፣ ማእዲ ዜና ቅድሚ ምዝዛምና ቀንዲ ቀንዲ ዜናታት እዚ ዕለት እየ ከዘኻኽረኩም። ኮሚሽን ሃገራዊ ዘተ ኢትዮጵያ መድረኽ ምእካብ ኣጀንዳን ምፍላይ ተሳተፍትን ክልል ትግራይ ኣብ ከተማ ኣዲስ ኣበባ ሆቴል ስካይላይት ኣብ ምስላጥ ይርከብ። ሻውዓይ ሓፈሻዊ መረጻ ዴሞክራሲያዊ ንሕንሕ መረጻ ንምክያድ ዘኽእል ሃዋህው ምፍጣሩ ልዑል ዝላ እዩ ክብል ሓበራዊ ቤት ምኽሪ ፓርትታት ፖለቲካ ኣዲስ ኣበባ ኣፍሊጡ። ካብ ዜና ወጻኢ፣ ፕሬዚዳንት ዩክሬን ቮሎዲሚር ዘለንስኪ ንበዓል ፋሲካ ምቁራጽ ተኹሲ ክግበር ንሩስያ ጻውዒት ኣቕሪቦም ኣለዉ። እምበኣርከስ ተመልከትቲ፣ ማእዲ ዜና በዚ ይዛዘም። ስለምክታልኩም ኣዚና ነመስግን። ሰላም።